Ethiopia has issued a sharp warning to Egypt. Addis Ababa has said that Cairo cannot block its push for direct access to the Red Sea. Egyptian actions in the region are attempts to encircle and obstruct our efforts to gain maritime access to the Red Sea and create tensions in the region. We have become accustomed to Egypt's aggressive approach over many years. Despite these attempts, we will continue seeking maritime access through peaceful and sustainable means. We have أمونغ إثيوبيان جبتن زلو عبي أزارة بارسي نخوني متزلو جبتن إثيوبيان هتهدن كتنا خلا كشرارخا كتأساسرا كتحنا خلا كل جزء مسفتنان سلزي إذا قد عايزي نبي جزء خيد خل خوني نتاج خوني نبي جزء خيد بفلا يدما مستي جبتن مسير ترات قبر زلازم دنا ممليسيو نعبدهم زخيد زلو سلزي إثيوبياويان حاله معلتي من السودان كاسسو يوعلو كاله معلتي مسير تراك كاسسو يوعلو سالساي معلتي مس جبسي رابعي معلتي مس الصومال حمشاي معلتي مس كينيا شاتشاي معلتي مس I don't know مس من ممكن بدينا مس من يوم دي تناقلوا مو it's just incredible إذا حجر إذا كل جزء بشجر أوكي شاتشاي معلتي مس هوحات شابعي معلتي مس فانو شاملاي معلتي مس ناكل الصومال مس ناي بنشانغول مس ناي أورومو مس شنة مس قلة endless problems left and right سأجامن يمانن لعلن تحتن تختك كل جزء سأجامن متنخالني so what is going to happen زي كم زيلو قصل غلط إنه خدي جزء قصل يخل نزبل أزيو أجد داسي زربايزلو قدينا يفتق بحرناتنا حلمنا يفتق بحرناتنا جننا ناي بحرناتنا من يعطولو جبسي ديم ديلا مسيات عطولنا لا يبللو من الباتنا حقي علم ويون مرداتنا أكيدنا علم بزح نعطاتهم دا قاشاي كون زخلهم بري جبسي كونت تدخل كلام زلا جبسي نلولاونتن جزءاتها وحدنتن نايرترا يخبريه أب تنايك بحر هجرات دما نساتن نتك بحري كقوات أرا زلون كتبل كلا نا إثيوبيا تسلسل زلو ما يكون تايدا يهلو ما يهلو بزي قدس كنت قلت اللو ميجن إذا بالوزلو نعلم حقي نتنبورا كايدا نعلم نازو قول لحسن زخونيو يوا يوم زياتهم جن نحنا عميسنا ورار كنا كايدنا حسبنا خلنا جبت منقونات أو نابلت نتحقق تزارب على مو بتخك لنا مرقتي تحسينا هلا يوم زولو زلو it's incredible. What triggered this flare-up? Just days ago, Egypt and Eritrea signed a major maritime transport agreement in the Eritrean capital of Asmara. The two countries have agreed to set up a direct cargo shipping line between their ports on the Red Sea. But it wasn't just a business deal. Both countries have Ethiopia as their common adversary. During the Eritrea visit, Egypt's foreign minister, Badr Abdalati, has dropped a heavy political statement. He said that security and governance of the Red Sea belonged exclusively to the countries that border it. Now, أبزي حدا نجارينا نسمى زلنا زي إيرتران جبت نزقبر وزر رب مجمريا كسب جاي وصل له من الله كتصل له ميدالي الله سترا يجنا يكونن جبت دما دحرزي مسير ترا مرخابة أكل تسلست مدرخ تراي مس أمريكا ترخي بالله بقداينا أبزي قداينا كويناتنا إيران أبوش متحرموز جبرت له بزح ركباتي زكاية زلو سلزي جبتي مور أبتعبيت بلاتفورمز أبتعبيتنا دبلوماسية بوتاتات سلزلا أبون هلا ودما جون نايت تصرح زلا دقيقة انتهت بالدلا زي أكايدا نا أمريكا ناي أبي أحمد وين نا إثيوبيا تنكا جبروا لهم زلون لولاونتنا هجرات كبر كم زلون قداي نايك بحر دما نتن أبو زلوا ناي كوستال ستيتس وكالي تورال ستيتس بحالا نعتاتن زملكاتيو كالا حيل دما نعتاتن ترايك حق الزخل بمنقد دنجيريو خجبر زخل زبل جربا لهم سلازي زي زربا زيا نعتاتهم زيتو واحد لهم كتسأل لهم تدلنا جريا كل الزنا تنقساقس خلو قبل علي دما انت توسخو مالو الزنا إيرترا مس أمريكا تقبر زلا زمدنا تدما مليسو كعبدا ميدلي زلو ساتم بحيلي جماجم بحري حيل بحري زدلي زلو يوم اتحققن نابو غوسو خيز زخل قداي ايكونن زلو تصقف listen to this one now ብልጽግና መካከል ያለው ልዩነት የሚመስለኝ አሁን እናንተ ስለ ወደብ ተጠቃሚነት ነው ያነሳችሁ ያላችሁት ብልጽግና ሲል ግን የባህር በር ባለቤትነት ነው ሚኒንግ ስለ ኢኮኖሚያዊ ጉዳዮች ብቻ ሳይሆን በቅርቡ ስለተቋቋመው የባህር ኃይልም ጭምር አሁን ከሶማሊላንድ ጋር በተፈራረመው ስምምነት አንደኛው ጉዳይ ከዛ ጠረፍ ላይ የኢትዮጵያ ጦር ይሰፍራል ነበር አይደለም ስለዚህ ዋናው ፖይንታው በዋናው ነጥብ ምንድነው ብልጽግና ወገን ያለው
ጦርን ማስፈር ጭምር ነው። ጦርን ለማስፈር ደግሞ አሁን ከሀገራት ጋር በመነጋገር በኢኮኖሚ ጉዳይ በምን መግባባት ሊደረስ ይችላል። ጦር ላስፈር ሲባል ግን አይደለም ከዛ ሀገር በዙሪያችን ያሉትን ሀያላን ሀገራት እናውቃለን፣ የጦር ቤዝ ያላቸውን ከነሱም በኩል የሚጭረው ጥያቄ አለ፣ ያስነሳል ነው ጥያቄ። ስለዚህ ምድል ከይተረደኦም ዲም ነው ተሐክመ መሊሶም ዘውፅኡልካ እንታይ ዝብል ዘሎ እቶም ካልኦት ፓርቲታት ኣብ ኢትዮጵያ ዘለኹም ክምበሃል ዝኻዶ ካልኦት ምናልባት ኣብቲ ገባሕሪ ንምጥቃም ንንግዲ ንቢዝነስ ትደልዩ ትህልው ኢኹም ብልፅግና ዝደልዩ ዘሎ ግን ስጥራ ኣይኮነ እንታይ ዳ ሓይሊ ባሕሪ ናቱ ወታደራዊ ዓቕሚ ናቱ መራኸብ ኩናት ናቱ ክግትረሉ ዝኽእል ቦታ እዩ ዝደሊ ዘሎ ሓይሊ ከም ዘለዎ ከርኢ ስለ ዝደሊ ዘሎ ስለዚ ኣብኡ እውን እትፍልልየ ኣሎ ስለዚ እቲ ንደልዮ ዘለና ኣብቲ ገባሕሪ ጥራይ ደይኮነ ወታደራዊ ዓቕሚ እውን ክንግትር ንኽእለሉ መንገዲ ብልፅግና ዝደሊ ዘሎ ቅድም አነሳው አጋጣሚ እኔም ላነሳው ነበረ። ኦልሞስት እኮ የዓለም ሀገራት ሀያላን ሀገራት ጠቅላላ ልክ ስክራምብል ኦፍ አፍሪካ ነው የሚመስለው። ምስራቅ አፍሪካ ላይ ያላቸው እንትን ልክ 1905 ላይ የነበረው አይነት ነው የሚመስለው። ጅቡቲ ላይ የሌለ የጦር ቤዝ የለም። እሱን ነው የምንፈልገው እኛ የጦር ቤዝ እዛ መኖሩና አሁን ጅቡቲ እየተጠቀምን ነው። የሌለ አውሮፓ በለው ኤሽያ ሕጂ እንታዮም ዝብሉ ዘለው እቲ ኣብ ጅቡቲ ንሪኦ ዘለና ካብ መጠን ንላዕሊ ብዙሓት ወታደራውያን ቤዛት ተገቲሮም ዘለው ዳርጋ ንኣፍሪቃ ክመቓቐልዋ ዝደለዩ እዮም ዝመስሉ ንጅቡቲ ክመቓቐልዋ ዝደለዩ እዮም ዝመስሉ ክንዲ ዝብል ንኣፍሪቃ ክመቓቐልዋ ወይ ከዓ ስክራምብል ኦፍ ናይ ኣፍሪካ ዝበሃል ዝነበረ ንዑ እዩ ዝመስል ዘሎ ኣብኡ ዘየለ የለን ኩሉ ሓይሊ ጃፓኑ በሎ ቻይና በሎ ኤሮጳ ዘየለ የለን ኣሜሪካ በሎ ኩሉ እዩ ዘሎ ኣብኡ ኢሉ እቲ ዝሕዝን ክፋል ግን ንዓይ ክሪኦ ከለኹ ንስኻትኩም 900ዊት ኤክስፖርት ኢምፖርት ናትና ብጅቡቲ ኢና ንገብሮ ዘለና ኢኹም ትብሉ ከመይ ገይራ እዛ ንእሽተይ ጅቡቲ ሲ ከምቶም ካልኦት ሃገራት ቤዝ ሂባ ዘላ ንዓኻትኩም ንእሽተይ ክትበኩም ዘይከኣለት ሜቢ ዩ ኒድ ቱ ቲንክ ኣባውት ዳት ንኣሜሪካ ትህብ ንጃፓን ትህብ ንካልእ ትህብ ደላ ስለምንታይ ንዓኹም ክትበኩም ዘይከኣለት ዋይ ዲድንት ዩ ኣስክ ንጅቡቲ ክንዱ ዝኣክል ንግድን ቢዝነስ ምሳት ትገብሩ ተለኹም መልሲ ናቱ ግን ብቕልል ዝበለ እዩ መጀመርያ ከምቲ ናይ ኣሜሪካን ጃፓንን ክኸፍሉ ኣይክእሉን እዮም ዓቕሚ የለን ኣፍን ጠራዕራዕ እንተደይ ኮይኑ ዓቕሚ የለን ክኸፍሉ ኣሜሪካ ሚሊዮንስ ዶላርስ እያ ትኸፍል ቻይና ድማ ከምኡ ከፊሎም እዮም ዝጥቀሙ ዘለዉ ኤሮጳውን ከፊሎም እዮም ዝጥቀሙ ዘለዉ ስለዚ ክትከፍል ትኽእል ዶ ሚሊዮናት ክትከፍል ትኽእል ዶ ጅቡቲ ናይ ቢዝነስ ሃገር እዩ ክትከፍል ተደሊኻ ማሃበካ ነይሩ ክትከፍል ግን ኣይትኽእልን ኢኻ ስለዘይ ትደሊ ክትዛረብ ጥራይኻ ትኽእል ኣብ ሶማሊላንድ ምስከትካ ድማ ይብሎ እዚ በዓል ይምልሰሉ እዩ ወላ ትዝቡኻ እንታይ ይብላ ኣሎ ብዚ the case for Assab in Eritrea. The difference, the speaker makes a clear distinction. While other ports, Somali, Kenya, blah, blah, are about access, the issue of Assab is about ownership. تريوالله ما بزي؟ زعب أب كالك نزارب كلنا كل زي access هنا نزارب أب جوبت كنبل كلنا سومالي لاند كنبل كلنا كينيا كنبل كلنا كلا كنبل كلنا access نودب نخنت قبلنا خلينا نزارب زلنا أب Assab كون كله أب إيرترا كون كله جن نزارب ولا زلنا ዋንነትና ንዛረብ ዘለና ወሲድና ናትና ክንገብሮ ብጥሩሑ ክንጥቀመሉ እዮም ዝብሉ ኸዘሎ and then there is this ሃባሃባይ ዘይፍሎ ሓደ ክልተ ሞ ወደብ ናትና እንተሃብናዮም እንታይ ኣለዎ ዝብሉ ካለው ካብ ኣባግዕ ፈሊኻ ክትሪኦም ዘይትኽእል ማለት እዩ ስለዚ እሳቶም ዝብልዎ ዘለዉ ሓንቲ ነገር ደስ ትብለና እዚኣቶም ካብ ምሕር ሚድያ ስለ ዝፈትዉ ገጀፍቲ ምስጢራት እዮም ዘውፅኡ ምስጢር እውን ኣይኮነ we already know ኣብይ ኣሕመድ ኩሉ ግዜ ዝበለ እዩ ስለዚ ከም ትሪእዎ ዘለኹም ንሕና ኣብ ኤርትራ ንደልዮ ዘለና ብሽርክነትን ብቁጠባን ብንካናባን ንንግድን ንቢዝነስ እንተይኮነ ዋንነት ኢና ንደሊ ዘለና እዮም ዝብሉ ዘሎ so long term goal he argues that Eritrea should diplomatically push to the furthest limit to regain ownership of Assab so እንታይ እዮም ዝብሉ ዘለዉ ኢትዮጵያ ሲ ብዲፕሎማሲ ዝከኣለ ነገር እንታይ ማለት እዩ ዝከኣለ ነገር is no such a thing ኩሉ ዝከኣለና ክንገብር ኣለና ንዓሰብ ክንቋፀሮ ምንታ ንብል ኣሎ internal strength first ብዓብዩ ድማ እንታይ ብል ኣሎ national unity you cannot pursue an ambitious naval or port strategy if the country is divided internally መጀመርያ ለኩሉ ክትገብሮ ዘለካ ብዛዕባ ወደብን ካልእን ንዛረብ ተለና መጀመርያ ውሽጣዊ ሰላምና ከነውሕስ ኣለና ይብል ኣሎ ኣሚን ውሽጣዊ ሰላም ካብ ኣፍካ ከተውሕስ ኣይትኽእልና ከምኡ ዘይበለን ከምኡ ዘይተዛረበን ሰብ የለን ኣብ ኢትዮጵያ ውሽጣዊ ሰላም ከተውሕስ ግን መጀመርያ ኮንስትራክሽን ሃገር ኣብ ህንፀት ናታ ልክዕ ከምዚ ሓደ ህንፃ ኣብ መሰረት ጌጋ ዝፈፀም ካሉ ኣብ ታሕቲ ቦያ ልኸዮ በለጭለጭ ልች ግበረሉ ካልእ ግበረሉ ክዕረ ዘይክእል ፀገም ኩሉ ግዜ ክህልዎ እዩ ኣብ መሰረት እቲ ጌጋ ፕሬዚደንት ናይ ኤርትራ እኳ ነጊርኮም እዩ ተደጋጋሚ
بسنكم بزح تصريفيو مسردناتو تعي يكون الوم نيرو مسرد تعي سلا زي كون كتعي كلني تزغزل بحفشا مجمريا ጉዳይ ናይ ውሽጦም ክገብሩ ይዝግቦም ግን ውሽጣዊ ጉዳይ ምግባር ናይ ለባማት ጉዳይ ስለ ዝኾነ ኣብኡ ገጾም ከይበጽሑ ኣብ ጉዳይ ናይ ባሕሪ ሓሸውየ ክጻወቱ ኢና ንርኢ ዘለና ስለዚ software versus hardware. The hardware is the military and the navy. The software is the generation of citizens who feel equal, respected, and willing to die for the country out of love, not propaganda. ስለዚህ መጀመሪያ ክግበር ዝግቦ software and hardware is well. ወታደር ሓይሊ ገለመለሱ ሃርድዌር ክንብሎ ንኽእልና ሶፍትዌር ግን ነቲ ንብረት ዘንቀሳቕሶ እዩ እሱ ድማ ሓድነትን ፍቕርን ምክብባርን ከምኡ ድማ ሃገር ንዑ ትግባእን ነቲ ሃገር ድማ ክሞተላን ክወጥቀላን ክከላኸለላን ዝኽእል ዜጋ ከተዕቢ ተኽኢልካ እምበር ብፕሮፓጋንዳ እናዓወርካ ብሓሶት እናተዛረብካ ዝግበር ለውጢ ከምፃ ይክልኒ ይብላ ኣሎ እንተው ሓደ እቲ ኩንነት ተረዲእዎ ኣሎ ኦኬ ናው let's connect the dots ነቲ ነገራት ሲ እናሓዋወስና ንቐፅል እስኪ እንታይ ይብሉ ኣለዉ ኣብዚ ሓንቲ ንሓንቲ ከረየኩም ዘለኹ ንዛ ዝብላ ዘሎ ምሳታ ሓይዞም ዝብልዋ ዘለዉ ዘረባ ክንሰምዕ This is perhaps the most sensitive and least openly discussed frame public. A question many regional actors discuss quietly but rarely frame publicly. What happens politically inside Eritrea after President Isaias Afwerki? Because unlike many political systems, Eritrea operates with extremely limited institutional transition mechanisms visible from the outside. There is no fully operational constitutional framework currently guiding state succession, no highly visible parliamentary transfer structure, and no publicly defined roadmap outlining how leadership continuity would function during a major political transition. For years, Eritrea's political system has remained heavily centralized around long-standing leadership structures established during the independence. እጂ ብልጽግና መራ እንዲዮም ብዛዕባ ኤርትራ ጭንቕ ኢልዎም ዘሎ ሕርብት ኢልዎም ዘሎ ሲ እንታይ ክብሉ ጀሚሮም ኣለዉ ኣብ 2-3 ከረየኩም እየ እንታይ ከጋጥማ እዩ ኤርትራ ባድሕሪ ፕሬዚደንት ኢሳያስ ኣፈወርቂ ዝብል ሕቶ መብዛሕትኡ ሰብ ዝሓስቦን ዝፕላን ዝገብሮን ኣናላይዝ ዝገብሮ ነገር እንተሎ ሲ ኤርትራ ሲ ድሕሪ ፕሬዚደንት ኢሳያስ እንታይ ክገጥማ እዩ ምክንያቱ ኤርትራ ባይቶ ይብላን ከምዚ የብላን ቅድሚ ሕጂ ድማ ናይ ስርዓት ናይ መርሕነት ምስግጋር ኣይረኣየትን እንታይ ክገጥማ እዩ ይብላ ኣሎ እንታይ ሕቶ ግን ግምጥል ኣበልዋ እስኪ እሱ ድሓን እዚ ነገር እዚ ንኤርትራውያን ዝምልከት እንድዩ ንስኻትኩም ኣብ ጠልጠል ዘሎ መራሒኹም እንታይ ክትከውን እያ እታ ኢትዮጵያ ደይትብሉ እታ ሕቶ እኮ ናባኻትኩም ትቐልል ናባኻትኩም ባዝያዳ ትኸብድ መጀመሪያ ኢትዮጵያ ኣብ 6-7 ቦታ ብረት ሒዞም ዝዋጉ ሓይልታት ኣሎ ኣብይ ኣሕመድ ክወድቕ እዩ ጥራይ ኣይኮነን ትዘረባ what is going to happen እታ ሃገር ሲ ኣብ ኤርትራ መን ስልጣን ክርከብ እንታይ ከመይ ዓይነት መንግስቲ ይክሉ ኢኻ ክትብል ትኽእል ኩናት ሓተት ከጋጥም ኢልካ ንክትግምት ሜይቢ ክትግምት ኣይትኽእልኒ ኢኻ ይብለካን እየ ግን ንዑ ዘተንብህ ግን ዝኾነ ነገር የለን ኣብ ኤርትራ ማለት እዩ ብግምጣሉ ኣባኻ ኣብይ ኣሕመድ ሓደ እግሩ ፈሪሱ ዘሎ እዩ ቁጥሪ ሓደ እግሩ ፈሪሱ ዘሎ እዩ ዓብ ጀነራል ናቱ ማለት ራይ ተኸቲሉ ምስ ድማ 4 ድዮም ክንደይ ኮነሬላት እውን ይበሃል ኣሎ ኣይተረጋገፀን መረጋገፂ ኣይረኣኹን ኣለኹን ከምኡ ይብሉ ኣለዉ ኣብ ልዕሊኡ ድማ ኣብ ክልል ኣምሓራ ዝግበር ዘሎ ኩናት ኣብ ኦሮሚያ ዝግበር ዘሎ ኣብ ትግራይ ዘሎ ኩነታት ረእይዎ ኣብ ቤንሻንጉል ዝግበር ዘሎ ኣብ ክልል ሶማል ዝግበር ዘሎ ኩሉ ዝርኢኻ እዛ ሃገር እዚኣ ናበያ ትኸይድ ዘላ ኣብይ ኣሕመድ እንታይ ክኸውን እዩ ድሕሪ 6 ወርሒ እንታይ ከጋጥሞ እዩ ኢልካ ፕላን ንክትገብር ከማን ከቢድ ዝኾነሉ ሃገር እናሃለዉ ብዛዕባ ናይ ኤርትራ ክጭነቑ ክትሪኦም ከለኻ ሲ ትግረም ብሓቂ ማለት እዩ የሰብ ኤርትራ እንታይ ከጋጥሞ ገለመለ ኤርትራ ኣነ ተዛሪበ ቅድሚ ሕጂ ብዙሕ ግዜ ተዛሪበ ኤርትራ ፀላእቲ ናታ ኣብቲ ንሕና መንግስቲ ናትና ኣብዚ መርሕነት ናትና ኣብዚ ቀያየረሉ ኣብኡ ነገር ንክገብር ሸረኻ ኣዳልዩ ከም ዘሎ ብሓሳብ ጥራይ ዘይኮነስ ብተግባር ነጊርና ኢልና ግን ጎኒ ጎና ድማ እንታይ ብል ነይረ መንግስቲ ኤርትራ እዛ ሃገር እዚኣ ካብ ሓደ ወለዶ ናብ ካልእ ወለዶ ብዝበለፀ መንገዲ ክትሰግር ድሕሪ ኮይና እቲ ካልእ ገይርዎ ዘሎ ሓድነት ናይቲ ህዝቢ ምሕላው ድዩ ምክብባር ናይቲ ህዝቢ ድዩ ከምኡ ድማ ማዕርነት ዘለዎ ፀጋታት ንኩሉ እቲ ህዝቢ ማዕረ ሕሰብ ድማ ንኩሉ ብማዕረ በዚ ኣካይዳ እዚ እቲ ህዝቢ ተኸባቢሩ ዝነብረሉ መንገዲ ኣለዎ እዩ ሳዋ ጌርካ ድማ ኩሉ ሰብ ነናሓትዕዱ መቐረት ናይ ህይወት ናይ ኩሉ እቲ ሃገር ከስተማቕር ዝኽእል ህዝቢ ኣለዎ ኦኬ እዚ ፅቡቕ እዩ እታ እንኮ ተተርፋ ዝነበረት እንታይ ብል ነይራ ኣሜሪካ ዝበሃል ነግራም ሃገር ንሱ ሕማቕ እናሓሰበልና ከሎ ኣብ ልዕልና ኩሉ ዓይነት ተንኮል እናሃንደሰ ከሎ ናይ መርሕነት ናይ ሕጊ ተፈጥሮ ኮይኑ ገለ እንተጋጢምናስ እንታይ ገብሩና ክኾኑ ይኽእሉ ነይሩ
ዝበለጸ ድማ ሕጂ ነቲ ምስ ኣሜሪካ አንጠልጢሉ ንዝነበረ ጉዳይ እውን በብመድረኹ እናኣለይዎ ይኸዱ ኣለዉ ስለዚ እዚ ተዛሓበየ ጌም እዩ እቲ ኤርትራን መጻእያ እንታይ ክኸውን እዩ ገለ ንኽትብል መጀመርያ ጸላእቲ ናታ ብምሎም እናደቀሰቶም ድሕሪ ኸይዳ መጻእያ እንታይ ክኸውን እዩ ጸገም ኣይኮነን እሱ ጸላእቲ ውሑድ እንተለካ ኮይኑ ብቐሊሉ ብዝኾነ ይኹን መንገዲ ንከተሰጋግሮ ሃገር ጸገም ኣይኮነን መዓት ጸላእቲ ብረቶም ኣልዒሎም እናንበሃቑ ኣይኮነ ምስ ሞትካ ብሂወትካ ለሃቋትሉኻ ዝጽበዩ መዓልታዊ ድማ ክታኸሱኻ ዝውዕሉ እንተለኻ ብዛዕባ ነፍስኻ ሕሰብ ጥራይና ንብለካ ብዛዕባ ነፍስኹም ብዛዕባ ሃገርኩም ብዛዕባ ጉዳይኩም ሕሰቡ ጥራይና ክንብል ንደሊ እንዳ እቶም ትፈልጥዎ ነዚ ኩነታት ዝበቐረባ እዮም ትፈልጥዎ ስምዕዎም እና የተረጋጋ ሀገር ያለው በአካባቢ አንድ መልክ ያለውና የተረጋጋ ሀገር ያለው በአካባቢው ኤርትራ ነው። ሶማሊያ ብትሄድ የተረጋጋ ሀገር አይደለም፣ የታወቀ ነገር ነው። ሱዳን የተረጋጋ ሀገር አይደለም። ጅቡቲ አቅም የሌለው ትንሽ ሀገር ነች። ስለዚህ በዚህ ሁኔታ ውስጥ አሁን በቀጠናው ባለ ሁኔታ ነባር የሆነ የተደራጀ ወታደር ያለው፣ የተደራጀ መንግስት ያለው፣ የተደራጀ ደህንነት ያለው፣ በአገሩ ላይ ሙሉ ቁጥጥር ያለው መንግስት ያለው አሁን በምስራቅ አፍሪካ ውስጥ አብረው ልትሰራ ስታስብ አንድ ብለህ አምሮ ላይ ሊመጣ የሚችልና ትክክለኛው መንግስት አሁን ያለው የኤርትራ መንግስት ብቻ ነው ማለት ነው። አንድ እዚ ተዘረባ ዝፈልጥ ነቲ ኩነታት ዘንብብ ከምዚ ዝብል ኣብ ምሉእ ቀርኒ ኣፍሪካ ንኩለን ሃገራት ኣሚትካ መንግስቲ ኣቃውማ ዘለዎ ሰራዊት ዘለዎ ስለያ ዘለዎ ህዝቡ ዘመሓድር ሃገሩ ዘመሓድር ደቡን ኩሉ ኩነታቱ ተቆጻጺሩ ብኩናት ሓትት ዘይተሓመሰ መልክዕ ናይ ሃገር ዘለዎ ከም ሃገር ክቕጽል ይኽእል ኢልካ ክትዛረበሉ ትኽእል ሃገር እንተላ ኣብ ቀርኒ ኣፍሪካ ኤርትራ እዩ። ኢትዮጵያ እንድሕር ኢልካ እቲ ጆክ ኣብ ትሕቲ ብልጽግና ኢትዮጵያ ከም ሃገር ክትቅጽል ኣብ ክቕጽል ዘይኮነስ እታ ኢትዮጵያ ክትቅጽል ድያ ዝብል ሲናሪዮስ ጽኒሕ ኢለ ኸሪአኩም እየ። ሱዳን እንድሕር ኢኻ ከም ሃገር ክትቅጽል ድያ ዝብል ዓቢ ሕቶ እዩ ዘሎ ብቅቡል ዝኾነ ምኽንያታት ማለት እዩ። ሶማልያ ከም ሃገር ሓድነት ሓልያ ክትቅጽል ትኽእል ዶ ንዝብል ከቢድ ሕቶ እዩ። ማንም ክምልሶ ዝኽእል የለን ወላ ፕሬዚደንት ናይ ሶማልያ ክምልሶ ኣይክእል። ጅቡቲ ንባዕሉ ኣብ መንጎ ህዝቢ ዘሎ ምትፍናን ተሓባቢሱ ዘሎ ፀገም እዩ ዘሎ እምበር ኣብዚ ቅድሚ ቁርብ ትለይካ ተፈንጂሩ ክንደይ ዕግርግር መፅኡ ነይሩ። ስለዚ ኩለንተን ሃገራት ኣብ ቀርኒ ኣፍሪካ ደቡብ ሱዳን ማይ ጎድነስ this is another thing ናይ ደቡብ ሱዳን ካላርስቲ ደቡብ ሱዳን ኣመና ኣብ ሰንኮፍ ዘሎ ሃገር እዩ። ካብኡ ቀፂልካ ወላ እውን ናብቲ ካልኦት ሃገራት እንድሕር ከድካ እውን it's the same story ወላ እውን ኣብ ካልኦት እንድሕር ከድካ እቲ ብዓብዩ እቲ ቀርኒ ኣፍሪካ ደቡብ ሱዳን በሎ ሱዳን በሎ ወላ ብስግርና ናብ የመን ተኸድካ እውን ተመሳሳሊ ሕውቲ ገለ ክፋል ሒዙ ኣሎ ትኻሊ ገለ ክፋል መንግስቲ ገለ so the whole dynamics ናይቲ ከባቢ ኩሉ ሕምስ ዝበለ እዩ። ታውንኮ ተስፋ ዘለዎ ኣብቲ ከባቢ ኤርትራ እዩ። so ንሕና ንቀጻልነት ናይቲ ሃገር እንታይ ክትከውን እያ ንዝብል ወል ብጉዳይኩም ተጨንቑ ሽግርኩም ይኽበትኩም ጥራይና ክንብሎም ንኽእል እምበር ናብ ኤርትራ መፂኻ ዝሕምም ወይ ዘንቀጥቅጥ ረስኒ ክህልወካ ኣብ ማይ ተገብአን ንቐፅል ኣብዚ ንእሽተይ ዝረኣናያ has been landlocked, relying heavily on neighbouring Djibouti to handle nearly all of its international trade. For years, it has been Ethiopia's ultimate goal. ስለዚ እቲ ጉዳይ ከምዚ ኢሉ ከሎ ናይ ወሽመጥ ሕርሙዝ ናይ ካልእ ፀገማት ተወሲኽካዮ እንታይ ክኸውን እዩ ንዝብል እስኪ ሓደ ኤክስፐርት ተዓዲሙ ዝተባህለ Now, Ethiopia says that Egypt is actively blocking its efforts to secure Red Sea access. How much of this is really about maritime trade and economic survival, and how much is tied to the broader geopolitical rivalry between Cairo and Addis Ababa over regional influence? I think it is related more. ብልጽግና ግብፂ ቀርቂራ ሒዛትንላ ገማግም ባሕሪ ንኸይረክብ ትኽልክለንላ ዝብሎ ዘሎ ክንምንታይ ካብኡ ብትኽክል ኣብ ደገ ባሕሪ ንምርካብ ንቁጠባዊ ንኻልን ክኸውን ከሎ ክንምንታይ ከነቲ ናይ ጂኦፖለቲካ ውድድር ኣገዳሲ ጂኦግራፊካዊ ኣቀማምጣ ዘለዎ ቦታታት ንምቁፅፃር ኣብ መንጎ ክልቲአን ዘለዎ ናይ ፅልዋ ኩናትን ምትፍናንን ኣበይ ናይ ክፋል እዩ ዝምቀል እቲ ፀገም ናይ ብሓቂ ድዩ ፀገም ወይስ ንኻልእ ረብሓታት ተባሂሉ ዝበሃል እዩ This regional rivalry between Egypt and Ethiopia. If we just take a very short historical look, the Egyptian civilization would not have been possible without the water of the Nile. Like you can say that Ethiopia has contributed to this great Egyptian civilization through the water that comes from the Nile. And then this problem has been going on for a long time. For example, in the 1950s, when during the Suez Canal, for example, in 1956,
بعفش أنت يزبل زلو تاريخ مرداتا زليو نجاري زود دايزي مهنياتو Egyptian civilization ويونت ناي بيراميدز تو ناي قلدو زبال تاريخ ناي جبس كله كترو يخلقها بزي نيل كبس أحزق لها نبرنيل سلازي اتماي نجبساويان كابتنت جميرو أجي أقداس الناس نبرويو سلازي حطونا ماي كزاربو خلو ساتم يس أبا بركتو غير ويت ماي كاب إثيوبيا زمتسن كاب كال زمتسن يجن إذا ماي زدما كاب تاريخ تبقيسو ناي دك سبات ناي جبساويان لما نهلاويهم مسرت سلازو خوني نزي قداي زك واقولن ك بعسولن نبور كم نبور غير كازو سد نجار غير يدو وستزلو سلازي كل تمايات قبل خلو حدا غزي مالتيو قلنا جبتي نايماي صقام يلون بنيل كزاربو خلو نا إثيوبيا نندبيني إثيوبيا نحرشاين عند لنا إلكتريك كنا منشم دلنا بلا بلا يمزبلو زلو جبتاويان دما نغرروننا ندليو كابا حالفنا دما مغبنا قوي زمت كنبلعين كنستنا لنا كلتا مسرتاويان نغرات بلعون ستيون ماي كابز بوتا يزمصنا زلو سلازي نزي مايزي نعنا بتعمي زقدس إثيوبيا أملاق زهابهم أبكال بوتاتاتو ماي هارمومي ስለዚህ ነዛ ሩባዚያት ራይና ባናት መጽብ ጀካ ማይ ዘሃርመና ነዚያ ቦታ ዚያ ክሕዙልና ይብሎምን ክብሉ ሁሉ ዳርጋ ዝበጽ ሐሰብ ይርዳአሎም ዝበጽ ሐሰብ ይርዳአሎም ኢትዮጵያ ካል ነገር ክገብሩ መኻሉ ንቅንዕና እንተዝኸው ብካል መንገዲ ኣብ ብዙሕ ቦታታት ማይ ዘሃርሞም ኣብ ብዙሕ ቦታታት ፈለጋት ኣለዎም የሰብ ዓዶም ይዘለት ሩባ ክጥቀሙሉ መሰል ኣለዎም ገለገለ ክትብል ትኽእል ኢኻ ግን ንሓደ ሰብ ንረብሓኻ ክትብል ብናይ بقررو كنت مصيب يبلكا بقررو تمصي خايد ما قاتلك ايل انت مصيو كتقرم يبلكا دسات يلا ما يتدفنوا انت لها قاتلك ايل انت فتينو سلامتاكم حاسب يبلكا تزارب يبلكا so as simple as that to go over ነገር for any action there is equal and opposite reactions بالناي ايزاك نيوتن theory نيروب or law الله حق له نزخونه يكون تقبرو معريو بنصارو دما كالي تقنقاني سقمت كوسدلكا خمزغد كتقمت هلكا كم وترو foreign affairs بحال لما انت له the war in Ethiopia isn't over Ethiopia زبحال نوبل برايز دو قالو دو ولكم برايم مينستر كوينات ناتو زود ايكونن حجون جينا امونغوت اب Ethiopia زلو كوينات كمو مزغرو ابتو زغبرو زلو كونات زياده دمام سير تراكحو سوم فتانو بتام يزغرمانه Ethiopia ببعلو بلصقنا بزغبرو زلو كوينات تحمس الله so our peace deals are leading to more violence لذي اب Ethiopia وقت تطوايبلن سلام غيرنا انتبلون نخالو كينات مبقس يوم زتقامو لي يبلو analysis ابزيجي transition زوص ايزي foreign affairs مالت foreign policy مالت هذا عبي مصيهتي عبي ناي policy مصيهتي policy makers زنببو business leaders political leaders زنببو مصيهتي اوكي ولا قابو بريتوريا إثيوبيا مس سلام كتقبر انت تبعله Ethiopia is not at peace سلام زبالي بلان experts argue that Prime Minister Abiy Ahmed's peace deals are actually triggering more violence by creating splinter groups and deep mistrust بحكي ابصبغ زخونه مدام تاع بصحي يመስل له ኢትዮጵያ ብፍላይ ኣብ ትሕቲ መሪሕነት ናይ ኣብይ ኣሕመድ ሰላም ጌርና ክትብል ካላ ሰላም ኣይኮነን ትገብር ናብ ካልእ ኩናት መዝለሊ ጥራይ ትጥቀመሉ ዝብል ዘሎ ካልእ ምኽንያትን ካልእ መንገድን ገይሩ ናብ ካልእ ኩናት ዝሰግር እዚኣ ድማ ብልክዕ ፕሪቶሪያ ወዲኡ ድሕሪ ሶምን ናብ ፋኖ ኩናት ዝጀመረ እዩ ምስ ነቲ ፕሪቶሪያ ድማ ድሕሪ ዝተወሰነ ግዜ ሓሺሹ ቀዲዱ ደርቢይዎ ኣሎ ማለት እዩ so ትግራይ the unfinished war ኣብ ትግራይ እቲ ዘይተወድእ ኩናት ብልሎ volatile ኣብ ዝኾነ ግዜ ክፍንጀር ዝኽእል issue peace implementation is slow many refugees can't return مسرح نايت سلام عزيز زحول سدتنياتات ناب عدون كل شيء قالوا تفناغلت مالك new conflict internal fighting between the TPLF and new breakaway factions زي وشتاو كنا دما بتتغراي منغو هو حاتن بلصقنا ايبلون يم بلصقنا زمولم زلو كالوت حيلتاتن دما ناي كوناتات فطيروم አለው ማለት እዩ ይقصل كم زلو ينغرلو ناي تግራይ زي قصيلو ابا محرا تابلو status active fighting ابا محرا وصو زخونه ኩናት አለው issue ፋኖ ሚሊሻ former government allies feel betrayed by the Tigray peace deal እቲ ፋኖ ዝበሃል ኣብ ጎን ብልጽግና ናቢ ኣሕመድን ኮይኑ ኣብ ተከቢት ኩናት ዝሓገዞ ኣብ ምስ ትግራይ ሰላም ክገብር ከሎ ጠቅላላ ከም ዝጠለሞም እዩ ዝንገር ዘሎ scale militia claims to control 80% of the region 60k plus people displaced ኩናት ድማ ጽቡቅ ጌሮም ዝገልጽዎ ዘሎ ከባቢ 80% ናይቲ ክልል ለማሕራ ፋኖ ከም ዝቋፀርዎን ክሳብ ሕጂ ድማ ከባቢ 600,000 ዝኸውን ህዝቢ ተፈናቂሉ ከም ዘሎ ኦሮሚያ the longest rebellion እቲ ዝነውሐ ቃልሲ ማለት እዩ
status ongoing ዝቕፅል ዘሎ እዩ ዝኸዓ issue the Oromo Liberation Army ናይቲ OLA ዝበሃል ማለት እዩ refuses to disarm fearing the government won't keep its word እቲ ምልሻ እቲ ዕጡቕ ሓይሊ ናይ ኦሮሞ ብረቱ ከውርድ አይደልን ምክንያቱ ዝእመን መንግስቲ ስለዘየለ ንአብይ አሕመድ አሚኖም ብረቶም ከረክቡ ይክእሉን እዮም ተረኪብካ ድማ ሃገርካ ትጠፍ ማለት እዩ ደንጀ ከምኡ ድማ ሓደገኛ ናይቲ ከባቢ ፀገም ኣሎ Eritrea ይብሉ port dispute Abiy wants to see access Eritrea sees this as a threat to their sovereignty the twist Eritrea is now supporting anti-Abiy groups inside Ethiopia so the Abiy ገማገም ባሕሪ ናይ ኤርትራ ደልዩ ዝገብሮ ዘሎ ኤርትራ ድማ ጥቃት ንልውላውነታ ስለ ዝኾነ ኣይተቀበሎን ኢሉ ብግምጣሉ ድማ ኤርትራ ነቶም ኣብ ውሽጢ ኢትዮጵያ ንብልጽግና ዘጨንቅዎ ዘሎ ትሕግዝ ከም ዘላ ይነግርሎ ግብፂ the Nile dilemma the Nile dam tension is rising over the grand Ethiopian renaissance بقداي نايجر ده ما منجو جبسن إثيوبيان كل جزء متفنان مسالوي ريسك إيجيبت ماي فند كم ما جبسن ربحنا تايلاند توم ني بلتقنا زت زلو فند قد قبرهم تخليها حتى حجزهم تخليها بلو لذي بكل من قدي أبد سكول كل زبالة كنا تازات هو مخانون way forward تدرسلو نقميت نتايك جبر خلنا زبل دما honoring deals تبلتقنا زقبرو سلامن سم معتن كخبر له مجمرة بيرتراي تجمر سيرترا وعل فريمي سلام غيرو بمولو تحس دما نا بيرترا كينات قبري دلو ስለዚህ ዝፈረመው ውዕላት ከተግብሮ ከም ዘሎ ከገደድ ኣሎ ካላይ ምስዋሓት ብውዕል ፕሪቶሪያ ዝገበሮ ከተግብሮ ክኸላሎ inclusion stop bearing opposition parties like TPLF from elections ከምድማ ህወሓት ናብነት ካብ ምርጫ ክኸልክሎ ግቡ ኣይኮነን ንዓታቶም ከፍተሎም ክኸላሎ ህዝቢ ዝደልዮ ክመርጽ ከፍተሉ ክከላላ ካይሎ ዲፕሎማሲ use third party mediators to cool down fights with Egypt and Eritrea ምስ ኤርትራን ምስ ኢትዮጵያን ምስ ግብፅን ትገብሮ ዘለካ ድማ ሳልሳይ ኣካል ወሲድካ ብዲፕሎማሲያዊ መንገዲ ክትፈትሖ ፈትን ልዕሊ ኩሉ ድማ trust move away from centralized power ብሓፈሻ ስፍሕ ዝበለ ነቲ ኩነታት እንታይ ክግበር ከም ዝኽእል እዮም ዝነግርዎ ዘሎ ክሰምዖም ዝኽእል ተኮይኑ ማለት እዩ ብሓፈሻ እዚ ፎሬን ፖሊሲ ገይርዎ ዘሎ እንተሪኻዮ ክንምንታይ ናይ ብልጽግና ኩነታት ኣብ ላዕሊ ደረጃ ደይቡ ከም ዘሎ እዩ ዝነገር ዘሎ now let's continue there is this story the Atlantic ዝበሃል ድማ ካል ሓበሬታ ውፅኢ ነይሩ እስያስ ስምዕዎ ኣብዚኣ ካልእ ከምዚ ዝበልካዮ መቸም ኩናት ኣሎን የለን ካብ ነዊሓት ሒዝና ክንዛረበሉ ዝፀናሕና ኣርእስቲ እዩ ኩናት ንኽህሉ ንኸይሉን ከዓ እቶም ኣብቲ ከባቢ ዘለው ሓይልታት ማለት እዩ በቲ ሓደ ሸነኽ ኣብይ ኣሕመድ ከምኡ ከዓ ህግረፍን ሕወሓትን ዘን ፕሮክሲ ወይ ከዓ ተን ለኣኽቲ ሃገራት እውን ናተን ዝኾነ ኣጀንዳታት ኣለዎን ማለት እዩ ሕጂ እዚ ንሪኦ ዘለና ንኣብይ ኣሕመድ ፌቨራብል ወይ ከዓ ንዕኡ ዝምችእ ኩነታት ኣይኮነን ማለት እዩ ብኣንፃሩ ንኢሳያስን ንሕወሓትን ግን ዝምችእ ክኽእል ይኸውን እሞኒ ሕጂ ብሸነኽ ሕወሓት ማለት እዩ ብፍላይ ምዚ ሓድሽ ምሕደራዊ መንግስቲ ኣብ ትግራይ ተኺሎሞ ዘለው ኣብ ግምት እቲኻሲ እንታይ እቲ ካብዚ ንድሓር ዘሎ ብሸነኽ ሕወሓት ብሸነኽ ኢሳያስ ኣብ ልዕሊ ኣብይ ኣሕመድ ኩናት ናይ ምኽፋት ኩነታት ዘሎ ኮይኑ ስማዓካ ምክንያቱ ኣብይ ኣሕመድ ቁርብ ብዙሕ መንገዲ ሲ ኣብ ዝተፀባበ ኩነታት ዘሎ ስለ ዝመስል ወላ ከምዚ እንታይ እቲ ሽግር ናይዚ ዞባና ወይ ከዓ ናይቶም ሓይላት ሃገራት ኣብ ውዱእ ሰዓታት ውዱእ ኣጀንዳ ሒዝካ ምስ መጣኻ ነቲ ኣጀንዳካ ደው ዘብልሉ ሜካኒዝም ብዙሕ ከምዚ ንሪኦ ዘለና ናይ IMF ዝብል ማለት እዩ ከምዚ ትሪኦ ዘለካ ኢትዮጵያን ኣብ ኣፈ ቤት ኩናት ኣለዋ ዝብል ኣብ ኣትላንቲክ ዝተባሃለ ሓደ ፅሑፍ ወፂሉ ኣትላንቲክ ካውንስል ዝብል ማለት እዩ ከምዚ ትሪኦ ዘለካ ተመሳሳሊ ከዓ ማለት እዩ ነዊሕ እውን ክንዛረበሉ ፀሒና ኢና እሞ ሕጂ እዚ ቅድሚ 3 መዓልቲ ጉንበት 22 ዝወፀ እዩ እንታይ ሓድሽ ነገር ስለ ዘሎ እዩ ከምዚ ዓይነት ፅሑፍ ኣብ ኣትላንቲክ ንሪኦ ዘለና ካልእ ሕጂ እንታይ ከሪአኩም ደልየ ካብ 2-3 ኣርስታት ዝህበኩም ዘለኹ እቲ ሚድያ ዓበይቲ መጋዚን እዩ ኣትላንቲክ ካውንስል ዝበሃል ፎሬን ፖሊሲ ዝበሃሉ ኢኮኖሚስት እዚኣቶም ወላ እኳ ትዊስትድ ዕላማታት ዘለዎም ተመሰሉ መብዛሕቲ ግዜ ነቲ ናይ ኣሜሪካ ፖሊሲ ሜከርስ ሰነዲ ወላ ትገለመለ ነዚኣቶም እዮም ከም መወከሲ ዝጥቀሙሎም ነዞም ኣብ ዝወፁ ኣርቲክልስ ከም መወከሲ እዮም ዝጥቀሙሎም ኣብቲ ናይቶም ሰነት ሂሪንግ ወይ እውን ናይቲ ዝኾነ ናይ ፖሊሲ ዲስካሽንስ ክግበር ከሎ ነዚኣቶም ከም መወከሲ ተጠቂሞም እዮም ዝዛረቡ ስለዚ እዚ ኣብዚ ዝወፅእ ኣቕሊልካ ዝረአ ይኮነን ብትክክል እቲ ኣብ ወል ስትሪት ጆርናል ወፂኡ ዝነበረ ገዳ ናይ ኤርትራ ክለዓል እዩ ዝበሃል እሱ እውን ኣገዳሲ እዩ ነይሩ ኣብ ኮምታት ክወፅእ ከሎ ናብቶም ፀለውቲ ፖለቲከኛታት ናይ ምብፃሕ ተኽእሎ ዝለዓለ እዩ ካብዚ ቀፂልና ኢትዮጵያን ኤርትራን ኦን ደ ብሪንክ ዳርጋ ኩናሲ ሎሚ ፅባሕ ዝበሃል ዘሎ ገይሮም እዮም ዘቕርብዎ ዘሎ ዋይ
ዛዕባ ኤርትራን ኢትዮጵያን ኩናት ዝበሃል የለን ኣብዚ እዋን እዚ ሜይ ብዓመት ተጋጊዮም ወይ ከዓ 6 ወርሒ ደንጉዮም ዘውፅዎ ዘለዉ ሕታም ድዩ ዋላ እንታይ ይርዳእን የለን ግን ንስማዓዮ ምስከ ነቲ ኩንነት ከከንብቦ ይኽእሉ ዶ ወይ ፅቡቅ ነጥቢ ሄኖክ ኣገዳሲ ነጥቢ ኢኻ ሓደ እቲ ወፂ ዘሎ በዚ ፍራንስዋስ ክሪስቶፍ ዝበሃል ፍልይ ዝበለ ኣብ ካልእ ዘይረኣይ ትሕዝቶ ኣሎ ነቶም እንግሊዝ ዘንብቡ ነዚ ሊንኩን ከንብቦ ተስፋ ገብር ኣብቲ ኮመንት ቅድሚት ክንገብሮ ኢና እሱ እንታይ እዩ ኢትዮጵያ ቀዲማ ነቲ ብሓይሊ ድሌታ ናይ ኣፍደገ ባሕሪ ንምግባር ትገብሮ ዝነበረት መስርሕ ዓንቃፊ ነገር ዝኽልተ ነገር ተፈጢርዋ ዝብል ነጥቢ ኣቕሪቦም ተቐዳማይ ናይ ኢራን ኩናት ሕፅረት ነዳዲ ስለ ዘሰዓበ ነዚ ኩነታት ክትዋፅኦ ትኽእል ኣይትኽእልን ኣብ ስጋኣት ከም ዘእተዋን ካልኣይ ከዓ ኣገዳሲ ነገር እቲ ኢንተርናሽናል ሞኔታሪ ፋንድ IMF እንድሕር ዳ ኩናት ከፊታ ንጎረቤት ሃገር ብሓይሊ ክትሕዝ ፈቲና ወይ ክትቆፃፀራ ኣፍደገ ባሕሪ ፈቲና ብምሉእ እቲ ፋንዲንግ ትምምዕ ዝነበረ ደው ከብልዎ ምዃኖም ብንፁር ከም ዝነገርዎም ኣብዚ ሪፖርት እዚ ኣብ ካልእ ሪፖርትታት ዘይርከብ እዚ ዝወፀ ሓበሬታ ኣሎ ስለዚ ናብ ኩናት ገፆም ዝቀረቡ ግዜ ከምቲ ቀፃሊ ንብሎ ባድማ ስፈሮም ዋላ ብዙ ሓበራ እዮም እቲ እንተኽእሎ ናይ ኩናት እንዳቀረበ ምስ ከደ እንተዘይደልየሞ እቲ መሓውር ናይ ደው መበሊ ኣየናይ ምዃኑ ዘርኢ ንፁር ነገራት ኣብዚ ሪፖርት ዝወፀ ዝርኢ ኢና ሕጂ ኢትዮጵያ ኩናት ነስቱ ዝነበረ ተሃንዲድካ በቃ ክንኣቲና ክንገብሮ ኢና ታንኪ ኣፅዋር ናብ ዓሰብ ገፅካ ናብ ዓፋር ምንቅስቃስ ገለ ዝነበረ እዚ ኩሉ ተሪፉ ናብ ምንታይ ተመሊሱሎ ሕጂ እንተተተንኪፍና ግን በቃ ዓለም ስምዑና ንሕና ይንትንክፍን ኢና ግን እንተተተንኪፍና እንድሕር ዳ ልኡላውነትና ዝብል መግለፂታት ኣብዚ ሰለስተ እዚ ዝወፅእ ዝነበረ ነገር ኣሎ ኣብዛ ንሪኣ ዘለና ሪፖርት ግን ፍልይ ዝበለት ዓባይ ነገር ዝወፀት እንታይ ኢትዮጵያ ብክልተ ማሕነቆታት ነዚ ኩነታት ናይ ኩናት ክትጅምሮ ከም ዘይትኽእልን ብሓይሊ ድሌታ ኣብቲ ዞባ ክትገብር ከም ዘይትኽእል ኮይና ከም ዘላ እዚ ሪፖርት እዚ ይገልፆ ኦኬ እዚ እቲ ሓደ ኣርእስቲ ንሰምዖ ዘለና ኮይኑ ካልእ ባዕሎም እቶም ብልፅግና ዝብልዎ ዘለዉ ከዓ ንስማዕ እስከ መጀመርያ በቲ መደረ ናይ ፕሬዚደንት ኢሳያስ ብዙሕ ዘረባዮም ይዛረቡ ዘለዉ ኤርትራው ፕሬዝዳንት አቶ ኢሳያስ አፈወርቂ አሜሪካንን በተመለከተ በኤርትራ 35ኛ ነጻነት በዓል ላይ አዎንታዊ መልእክት ባያስተላልፉም በሁለቱ ሀገራት መካከል ግንኙነት መጀመሩ ይፋ ሆኗል። የአሜሪካው የውጭ ጉዳይ ሚኒስትር ማርኮ ሩቢዮ ለኤርትራ 35ኛ ነጻነት በዓል ባስተላለፉት የእንኳን ደስ አላችሁ መልእክት ላይ ሁለቱ ሀገራት ዲፕሎማሲያዊ ግንኙነታቸውን ማደሳቸውና ለተሻለ ግንኙነት መዘጋጀታቸውን የተመለከተ ነበረ። የአሜሪካው የውጭ ጉዳይ ሚኒስትር ማርኮ ሩቢዮ ለኤርትራ ባስተላለፉትና በአሜሪካ ውጭ ጉዳይ ሚኒስቴር ድረገጽ ላይ ጭምር በተለጠፈው መልእክታቸው ከኤርትራ ጋር በአዲስ የዲፕሎማሲያዊ ግንኙነት ምዕራፍ ውስጥ መገኘታቸውንና የሁለቱ ሀገራት ግንኙነት ጥልቀት እንደሚኖረውና ለጋራ ጸጥታና እንታይ እዮም ዝብሉ ዘለው ኣሜሪካ ምስ ኤርትራ ንክትሰርሕ ድልውነታ በቲ ክትገብሮ ትኽእል መንገዲ ብምሉእ ትገልጽ ከም ዘላን ስለዚ ሪጋርድለስ እንታይ እዩ ዝግበር ዘሎን ዝበሃል ዘሎን ኣሜሪካ ብመንገዲ ዶናልድ ትራምፕ ዝሃበቶ መልእኽቲ ይኹን ብመንገዲ ማርኮ ሩቢዮ ከምኡውን ኣብቲ ናሽናል ዴይ ኢሎም ኣብቲ ናይ ስቴት ዲፓርትመንት ዝወፀው እንተኾነ ምስ ኤርትራ ናብ ፅቡቅ ገዛ ዝምድና ኣሕይላ ናብ ሓበራዊ ዕላማን ሽርክነትን ይብገሱ ከም ዘለውን ፍየር ብትኽክል ከተንብቦ እንተጀሚርካ ጉዳይ ዝተወደአ ጉዳይ እዩ ምስ ኤርትራ መንገዲ ቀይሮም ከም ዘለውን ምስ ኤርትራ ብፅቡቅ ክሰርሑ ወዲኦም ከም ዘለውን ነዚ ተወሲኑ ዘሎ ንምዕንቃፍ ግን ኩሉ ዓይነት መሰናክላት ኢና ንሰምዕ ዘለና ገለ ካብኡ ድማ ፕሬዚደንት ኢሳያስ እንጂ ብዛዕባ ፕሬዚደንት ኢሳያስ ጥግና ተባብሮ እንደሚሰሩ ተስፋ ማድረጋቸውንም ያስረዳል። ኤርትራ ግን ስለ አዲስ እውነታ እስካሁን በአደባባይ የገለጸችው ነገር የለም። የአሜሪካ መንግስትም በአፍሪካ ቀንድ ያለው ፕሮጀክት በኢትዮጵያና ኤርትራ መካከል ሰላምን በማስፈን የቀይ ባህር ደህንነትን ማረጋገጥ እንደሆነ የፖለቲካ ተንታኞች ይገልጻሉ። የአሜሪካ መንግስት በኤርትራ ላይ ከ5 ዓመት በፊት ለአውሮፓውያን ብሓፈሻ እንታይ እዮም ዝብል ዘለዉ መንግስቲ ኤርትራ ግን ብርግፅ ዝኾነ ይኹን ግብረ መልሲ ብዘይምኽኣሉ ይግረሙ ኣለዉ። መንግስቲ ኤርትራ ዝኾነ ነገር ኣይበለን። ብወገን ኣሜሪካ መልእኽትታት ኣብ ዝሰድብሉ ዘለዉ ሓድሽ ምዕራፍ ክጅመር ምዃኑ ተጀሚሩ ከም ዘሎ ገሊፁ ይብሉ ኣለዉ። ባዕልና ንሪኢና ኢና ሽፍቲንግቶን ሩቢዮ ኤክስፕረስድ ሆፕ ፎር ዲፐር ኮኦፐሬሽን ማርኮ ሩቢዮ ድማ ተስፋናቱ ንዕምቆት ዘለዎ ሽርክነትን ንዞባዊ ሰላምን ብልፅግናን ክሰርሕ ከም ዘሎ ብግምጣሉ ይብሉ ኣለዉ። ዲስፓይት ፕሬዚደንት ኢሳያስ አፈወርቂ ኖት ረሲፕሮኬቲንግ ዊዝ ፖዚቲቭ መሰጅ ትወርድ ዩኤስ ብወገን ኣሜሪካ ዝግበር ዘሎ ዋላ ዶናልድ ትራምፕ ይኹን ብማርኮ ሩቢዮ ዝተገበረ መልእኽቲ ናብ ፅቡቅ ምዕራፍ ክጅምሩ ኣብ ዝገልፅሉ ዘሎ ብወገን ኤርትራ ግን ከምኡ ዓይነት ኣወንታዊ ዘረባ ብመንገዲ ፕሬዚደንት ኢሳያስ አፈወርቂ ዘይምውፁ እናበሉ ይረቅሑ ኣለዉ። ብዝኾነ ፕሬዚደንት ኢሳያስ ፅቡቅ ከምኡ እንተዝብል ነይሩ ደስ ምበለና እንተደይ ምባሉ ድማ ክትርድኦ እውን ከቢድ ኣይመስልን ማለት ናይ ዘበናት ምሉእ ክንደይ ስምብራት ኣውሪድልካ ንዝነበረ ከም ደቂ ሰባት everybody has different way of processing things ሓደ
ተጋጊ ሓደ ብዘይ ዝኾነ ገበን 6 ዓመት ወይ 10 ዓመት ኣሲርካ እንተነርካ ካብቲ እስር ቤት ምስ ተፈትሐ እቲ ኣሲሩ ዝነበረ እንኳ ኣብ ዝብቅዓካ ኢሉ መልእኽቲ ተገዲፉ እቲ ዝተኣሰረ የቐንየለይ እንተዘይኢሉሲ እቲ ተኣሲሩ ዝነበረ ተጋጊዩ ዶ ትብሎ ኣሚን መዓት ሕቶታት እዩ ዘለዎ ግን ወላ ሓንቲ ኻ ክዛረባ ኣይደለየ እዩ ብኸም ዓይነት ሪኻዮ ኣብ ልዕሊ ኤርትራ ወሪዱ ዝነበረ ገዳን ፀገምን ጀስት ኣልዒልና ኣለና ስለምንታይ ተልዕሎ ኣለኻ እንታይ እዩ ኣብ ምንታይ ወሪዱ ነይሩ እንታይ እዩ ኸቲ ዝኩሉ ዝወረደ ከመን ክሕተተሉ ዘረባ ዘይብሉ ስለዚ ወሽለኽለኽ ዘድልዮ እውን ኣይኮነን ግን ብሓፈሻ ነቲ ነገር እቲ ናብ ፅቡቅ ገፁ ክኸደልና ስለንደል ዘለና ግን ከምኡታት ዝሓስብ ሰብ ስለምንታይ ሓሲብካ ክብሎ ኣይክእልን እየ ግን ኣብ ጫማ ናይቶም ኣብ ኤርትራ ዘሎ መርሕነት ኮይንካ እውን ክትሪኦ ኣለካ ሓንቲ ከይበደልካ 10 ግዜ እናኣገዱ ትንፋስካ ዘውፅኡልካ እንተለዉ ነቲ ብዘይ ሕጋዊ መንገዲ ብግሎም ዝገብርዎ ዝነበሩ ስጉምቲ ምስ ኣልዓልዎ ወሽለኽለኽ ኢልካ የቐንየለይ ዘይበልካዮም ኢልካ ክትሓምዮ كبد بلا رستيو تنكا غزاكل كنغري لي مالتيو بزعزة حساس بنقرات ونسلو زلو US objectives analysis suggests that the US is prioritizing maritime security and regional peace between Ethiopia and Eritrea ترجع قليل بالتقناسي تكونتات كردوم جميرو الله لازم تقولوا ني أمريكا زقد شمزلو ني من قد بحري سأتا يقد شمالو قبل ما زوباو سلامن رجعتن كمون سلام እቲ ኣብ መንጎ ኢትዮጵያን ኤርትራን ዘሎ ናይ ኩናት ሃዋህው ክወርድ ከም ዘለዎ ድማ ይደሊሎ ኤርትራ ብዓብዩ ንብልፅግና ጠቕላላ ኣብቲ ዝርርብ ኣብቲ መደረ ደይምጥቃሳ ሓደ ካብቲ ኣሜሪካ ካብ ኤርትራ ትደልዮ ሙሉእ ሙሉእ ፈፂሞ እዩ ፕሬዚደንት ኢሳያስ ፅቡቅ ነገር እንታይ እዩ ፕሬዚደንት ኢሳያስ ኣብ ዓመት 2-3 ግዜ ይዛረብ ሓንቲ ካባትን ታማዕቲ ናፅነት እያ ኣብ ብዙሕ ግዜ ዘይተደለየ ዘረባ ካብ ኤርትራ ወፅኡ ሽግር ዝፈጥር የለን እዚ እዚኣ ሓሊፋ ኣላ ኔክስት ሜቢ ኣይ ዶንት ኖ ማስክ ዛረቢ ወይ ማስተር ቪክ ብሪ ኣይ ዶንት ኖ ብኻላ ዘራርባ ዲ ኤስከሌት ግበሩ እንድሕር ኢሎም ነይሮም ኣሜሪካ ነቲ ዘሎ ፀገም ታሕቲ ገፅኩም ኣውርድዎ እንድሕር ኢሎም ኤርትራ ኣብቲ ቀንዲ ቦታ እውን እንትኾነ ክበሃል ዝግባእ ብዙሕ እናሃለዋ ገዲፋቶ ኣላ ፅቡቅ እዩ ሳይለንስ ፍሮም ኣስማራ while the US has posted this new stance on official website the Eritrean government has not yet made a public statement regarding this new reality ኣሜሪካ ዝኣክል ኣብ ዝተፈላለየ መድረኻት ምስ ኤርትራ ሓድሽ መድረክ ጅምር ከም ዘሎ ይገልጽ ኣብ ዌብሳይት ናቱ ኣብ ዘውፅኣሉ ዘሎ መንግስቲ ኤርትራ ዝኾነ ይኹን ብፓብሊክ ደረጃ ዝዛረቦ ዘይምህላው ዘገርም ይብሉ ኣለዉ again ንኣኻትኩም ክገርመኩም ክሪ መንግስቲ ኤርትራ ግን ቀዳማይ ቀሲሉ ነገሩ ዝገብር ድሓር ድማ ምናልባት ነቲ ዝብልዎ ዘሎ ኣብ ትግባረ ምስ ረኣየ ክብል ይልኸውን በኣፍካ ጥራይ ኢልካ ምትላል እውን ክህሉ ስለ ዝኽእል sanctions background the move follows a period of heavy US sanctions imposed ኣብዚ እውን at least እዚ ሙቭ ኣብ ልዕሊ ኤርትራ ዝነበረ ከቢድ ገዳታት ንኣብነት ነቲ ምክልኻል ናይ ኤርትራ ሴኪሪቲ ኤጀንሲስ ናይ ኤርትራ ከምኡ እውን ነቲ ህግደፍ ሕድሪ ኩላቶም ኣብ ልዕሊኦም ዝነበረ ገዳታት ተላዒሉ ኣሎ እዚ ከቢድ ገዳ እዩ ዝለዓለሎም ዘሎ ኤርትራ ድማ ናብ ፅቡቅ ደረጃ ፅቡቅ ዕድል ኣጋጢምዎ ከም ዘሎ እዮም ዝነግሩ ዘለዉ ብሓፈሻ ዳርጋ መብዛሕትኦም መራሕቲ ናይ ኤርትራ እውን ተኣጊዶም ከም ዝነበሩን ጀነራል ኣብርሃ ካሳ ጀነራል ፊሊጶስ ከምኡውን ኣቶ ሓጎስ ግብሪ ሂወት ፕሬዚደንት ሕድሪ ኩሉ እቲ ፒኤፍዲጄ ብዙሕ ነገራት እዩ ነይሩ እቲ ገዳ ንቁጠባ ኤርትራ ከቢድ እዩ ነይሩ ስለዚ እሱ ምልዓሉ እውን ፅቡቅ እዩ እዮም ዝብሉ ዘለዉ well that's a good thing now another story ኣብዚ ከባቢና ዝዝረብ ዘሎ ድማ ጉዳይ ናይ ሱዳን እዩ አንስቶ ዘመን ጀምሮ ኢትዮጵያና ሱዳን በድንበር አካባቢ የተረጋጋ ግንኙነት ነበራቸው ተብሎ ደፍሮ መናገር ባይቻልም ነገር ግን አንጻራዊ ሰላም የነበራቸውና በባህል በህዝብ ለህዝብ ግንኙነትና በንግድ ጠንካራ ግንኙነት የነበራቸው ህዝቦች እንደነበሩ ግልጽ ነው። ነገር ግን የሱዳን እርስ በርስ ጦርነት ተከትሎ የሁለቱ ሀገራት ካልእ ጉዳይ ናይ ከምቲ ምስ ኤርትራ ዝግበር ዘሎ ነውፂ ኢትዮጵያ ሱዳንን እቲ ወጥርናተ መመለሽ እናበርትዕ ይኸይድ ከም ዘለዎን ጎኒ ጎኒ ናይ ግብፂ ናይ ሱዳን እናኸደ ከለኹ ድማ ከምኡ ድማ ጎኒ ጎኒ እቲ ናይ ግብፂ ይውሰኽ ምህላዊ እዩ ንሰብ ዘገርም ዘሎ ስለዚ ኣብ መንጎ ኢትዮጵያን ሱዳንን እቲ ሽግር እናረሰነ ይኸይድ ከም ዘለዎን ናይ ድሮናት ድሮን ትክስታት ንዓበየ ይኸይድ ከም ዘለዎን እዚ ከምዚ ኢሉ ኣብ ዝኸበደ ደረጃ ኣብ ዘለወሉ ድማ ሓንቲ ኣገዳሲት ሓደ ኣገዳሲ ሓበሬታ ወፂኡ ኣሎ ንሱ ድማ ካብ Human Rights Watch company with strong links to UAE authorities has apparently hired hundreds of Colombian military contractors before they were deployed to Sudan to support the RSF. One of the Colombian contractors with whom I spoke said that when he
ዓለም አቀፉ የሰብአዊ መብቶች ተሟጋች ድርጅት ሁማን ራይትስ ዋች በሱዳን ጦርነት ውስጥ እየተሳተፉ ከሚገኙ ቅጥረኛ ኮሎምቢያውያን ጀርባ ከም ትሪእዎ ዘለኹም ሁማን ራይትስ ዋች ሓደ ኣገዳሲ መፅናዕቲ ኣውፅኡ ኣሎ እዚ መፅናዕቲ ኣውፅእዎ ዘሎ ድማ ልዑል ኣገዳሲነት ዘለዎ እዩ ኮሎምቢያውያን ኣብቲ ኩናት እቲ ተሳቲፎም ከም ዝነበሩ 17 ፔጅ ዘለዎ ብዙሕ መረጋገፂታት ዝሓዘ ንኢማራት ድማ ብቐጥታ ኣብቲ ኩናት ትገብሮ ንዘላ ዝገልጽ መረጋገፂ ዘለዎ ሓበሬታ ይወፅኡ ዘሎ ብቪድዮ እውን ከም ዝትሪእዎ ፀናሕኩም He did not go through the regular passport control. He was sort of removed clandestinely, from the airport through the back, picked up immediately by a van and taken to a military site. That's where he told me that he received military training by Emirati nationals before he was then, after 10 days, sent to Chad very briefly and then on to Sudan, to Niala. These Colombian እዞም ኮሎምቢያውያን ከመይ ኢሎም ብኢማራት ተገዚኦም ናብ ኢማራት ከይዶም ስልጠና ወሲዶም ብጫት ገይሮም ናብ ሱዳን ኣትዮም ነቲ ኩናት ይፍፅሙ ከም ዝነበሩ ዝገልጽ ዕሙቕ ዝበለ ሓበሬታ ንኢማራት ድማ መሊስ ኣብዚ ኩናት ትገብሮ ዘላ ኣበርክቶ ዘግህድን ዘነፅርን ሓበሬታ ይድወፁ ዘሎ እዚ ከም ንሪኦ ዘለና ኢማራት ኣብዚ ኩናት እዚ ኢድ የብለይን ዳዕመ ሰሪዕ ነፍሱ ዝኻለ ባዕሉ ዝገብሮ ዘሎ እዩ ኣነ ቀጥታዊ ኢድ የብለይን እናበለት ካብቲ ጉዳይቲ ክትሃድም ትፍትናላ ኩሉ ሰብ ይፈልጥ ግን ዝኣክል ጭብጢ ክትቀርብ ክትክእል ኣለካ ነዚ ነገር እዚ ንክትሕዞ እንድሕር ኮንካ ወይ እውን ናብ ሕጊ ከተቕርቦም ወይ እውን እንተ ዋሓደ ዓዊልካ ክትከሶም እንድሕር ኮንካ ስለዚ እዚ ዝወፁ ዘሎ ሓበሬታ ክንሪኦ ከለና ተደጋጋሚ መፅናዕታዊ ፅሑፋት ንኢትዮጵያ ንዳዕመ ሰሪዕ ይሕግዝ ከም ዘሎን ናይ ኢማራት መጋበርያ ኮይኑ ነቲ ኩናት ናይ ሱዳን ኣብ ምብኣስ ብልፅግና ዓብይ ሓደገኛ ተራ ይፃወት ከም ዘሎን ከምኡ እውን ኢማራት ንባዕሉ ኣብቲ ኩናት ዘለዎም ኢድን ምትእትታውን እናተጋህደ ይኸይድ ኣሎ እዚ ድማ እንታይ ዘርእየካ ተደሚሩ እቲ ኩነታት ናበይ ገፁ ተሓቂ ካብ መዓልቲ ናብ መዓልቲ እናደመቐ እናነፀረ ይኸይድ ከም ዘሎ ኩሉ እዚ ምስጢራት ዝወፁ ዘሎ ዝኾነ ይኹን እንተኾነ ንኤርትራ ዝጠቅስ ሓበሬታ የብሉን and this is why ኤርትራ ኣብቲ ከባቢ ኣገዳሲት ሃገር ዝኾነ ይኹን ፀገም ዘይብላ ካብ ዝኾነ ይኹን ፀገም ናይቲ ከባቢ ዋላ እኳ እቲ ከባቢ ሙሉእ ይቃፀል እንተሎ ኤርትራ ዝኾነ ይኹን ኣብቲ ሽግር እቲ ዝተሓሓዛ ጉዳይ ከም ዘይብላ ኮይና ትወፅእ ዘላ very crucial እዚ ኣገዳሲ እዚ ሓበሬታ እዚ ስለምንታይ ንምንታይ ንኤርትራ ኩሉ ግዜ ኣብ ሕማቕ ናይቲ ጎረባብቲ ክእትዋ ይፍትኑ there's no evidence ጭብጢ ዝበሃል የለን ፋብሪኬትድ ዝኾነ ኤቪደንስ ዘይኮይኑ ንኤርትራ ሲሪየስ ዋላ ንሱዳን ትሕግዝ ኣላ ንሰራዊት ሱዳን ትሕግዝ ኣላ ዝብል መጀመርያ ከም ሓደ ልኡላዊ ሃገር ንጎረቤት ሃገር ክትሕግዝ ንቡር እዩ ክልተ ሃገራት ተሓጋገዘ ኣሜሪካ ንሜክሲኮ ክትሕግዛ ትኽእል እያ ንካናዳ ክትሕግዛ ትኽእል እያ ስለዚ there's nothing wrong ኣብዚ እሱ እውን እንተኾነ ንኤርትራ ኣብ ዓበይቲ ሚድያታት ኤርትራ ከም ዝትገብር ኣላ ኢሉ ዝጠቕሳ እውን የለን እዚ ፅቡቅ ኢና ዓና ካብዚ ዋላ ንሱዳን ንሓግዞም ንሕለየሎም ኣብቲ ጉዳይ እቲ ግን ዳይሬክት ኢድ ከም ዘለና ኮይና ክንክሰስ ኣይደልን እያ ከምናት እዚ ኩናት ስለዝኾነ ንዓና ኣብ መወዳእታ ብልፅግና ባዕሉ ዝገበሮ ኩናት ኣብ ትግራይ ኤርትራ እያ ዝያዳ ዝኸበደ እገዳ ወሪድዋ ተቐፂዓትሉን ስለዚ ንኤርትራ ኩሉ ግዜ ብሕማቕ ዓይንን ሕማቕ ስጉምቲ ምውሳድ ተኽእሎታት ስለ ዘሎ ኤርትራ ካብቲ ጉዳይ እቲ ክትለየልና ኩሉ ግዜ ምስ ዘለና ኢና and it's a very very interesting time ኩሉ ኩነታት ክንሪኦ ከለና ኩላቶም ቶም ሕማቕ ዝገብሩ ዝነበሩ ወረቐቶም እናተበላሸወ ሓቂ ድማ ካብ መዓልቲ ናብ መዓልቲ እናወፀ እናደመቐ ዝኸደሉ ዘሎ ግዜ ኢና ዘለና and ብልፅግና በብዙሕ መንገዲ ይኽሰስ ኣሎ እቲ ዝኽሰሰሉ ዘሎ ጉዳያት ድማ ከበድትን ኣገደስትን እዮም መዓልቱ ሓልዩ ድማ ሕሳብ ተኣኪቡ ክመፅእ ከም ዝኽእል እዩ ዝንገር ዘሎ ብብልሲ ንጎረቤትካ ኣብ ግዜ ሽግሮም ሕማቕ ንክትገብሮም ትጓየ እንተለኻ ሓደ መዓልቲ እንታይ ክገጥመካ ከም ዝኽእል ድማ ክትግምት ክትክላ ኣነ ሓንቲ ተስፋ ዝገብር እሳዕ ህዝቢ ዓመፅ ንድሕር መፅኡ ኣፍኮርስ ዝኣልዮን ዝውድቦም ክመርሖም ክደሊ እዩ ቀሊል ኣይኮነን ግን ንሳ ጥራይ ከተውድቆ ትኽእል ንሰብኣይ ክመፅ ይኽእል ኢልካ ትሓስብ ዶክተር እወ ኣይተርፍን ማለት ከምዚ ዓይነት ሕዚ ብርግፅ ከምኡ ዓይነት ታሪክ የብላን ክትብል ኣይትኽእልን ብብርኪ ሃገር ኣብዩ ዝመፀሉ ብህዝባዊ ዓመፅ ስለዝኾነ ተመክሮ ኣሎ እዩ ዝብሉ ሓሳባት እናርኣኹ ነይረ ኣሎ እዩ ንሕና ደኣ ኣነ ንባዕለይ ዝመስከርክዎ እንድዩ ናይ ደርጊ ቅድሚ ስልጣን ምሓዙ ህዝባዊ ዓመፅ ኣብ ሙሉእ ኢትዮጵያ መፅእ እዩ ሃፀይ ሃይለ ስላሴ እዚ ኩሉ ሓይሊ ከም ማንም ተራሰብ እዮም ካብ ስልጣን ወሪዶም ከም ማንም ተራሰብ ግን ጨውይዎ እቲ ደርጊ ጨውይዎ ነቲ ኣብዮት እምበር ህዝቢ ዓመፅ ደኣ ኣዲስ ኣበባ ኤቭሪ ዴይ መዓልቲ በብመዓልቲ ሰላማዊ ሰልፊ ነይሩ
كل ሕብረተሰብ ሰላማዊ ሰልፊ ገይሩ አዲስ አበባ ህዝባዊ ዓመፅ ኣይተረፍን ኢኹም መፅኢ ናይ ግዜ ጉዳይ ግን ያ ከምዛ ትሪዋ ዘለኹም እያ እታ ጉዳይ ኣብቲ ሃገር ክሳዕ ክንደይ ሽንክርክር ዝበለ ከም ዝኾነ እዮም ዝነግሩ ዘሎ ብዙውን ከባድ አባባል ነው ከባድ ቃል ነው ወደዚህ ያመራ ነው የኢትዮጵያ ህዝብ እኛ ይራበን እናንተ በልታችሁ አታድሩም ነው ስለዚህ ሰው የመንግስት ወደዛ የዚህ አይነት አባባሎች ካሁን በፊትም ሳይደረጉ የቀሩ አይመስለኝም ይሄንን የምምልበት ምክንያት የችግሩ መጠን በጣም ከባድ ከመሆኑ እንዳሉ ይገባቻልበት ህዝብ ያለው በጣም بحفش أنت يوم زبل زلوا تي تمت نايتز بشجر نايتز بي هذا كابتي breaking point تزبي نكتنسك قبر زغل ويون كبيت زغل حدا جا كجبر كفتر زغل تي تمت نايتز بن شجر نايتز بن كفتر زغليو قلتنا أبكال عينة معبالن أبكال عينة بلد لجن متشوتن كم زلوا سون جمرحتون كلا رسيو ترى هزبجد كبيت زغل من عبرو يزحلف زلوا سلزي تزبي أمودة تمسمررو هذا معلتي كبي زخونه سقم تكوسد كم زخل يوم زنقر زلو بروفيسور تشومي زبال نبحق إنه تكونتات نارايو كومونيتي بروفيسور جلال بيوس بال تقراويون يوسخلو نيرو مردات أنا تاريخ كلوا كأز كونتات زي كد محج زقات مايو كد محج انت قات مي زقات مد ما حجة قات من يمكن بلاين خلينا هنا يوم زلو زلو هذا كابتياتهم تنقلين شرحن زعر زلو ما ناون غيد ذات ملوات مغلى متاوية هوا سلام من رجعنا مسه بحزبي زي عنتو بيت مخرج ولا منقست نقوم زغنا خمس مسألة نقدر نقبر تكاب عند حرزلا تو بنا حزبي سنة ديلتن بنا حزبي قزطرن زقامة منقستي نمرجع كايد مرجع كايد زي لايك زي قدام كتلوا على عيلو حقويو نحن بزم ما نفسته غمتنا أنا حساب تتبعيله كاب مرجع مسحلفنا إثيوبياس قدمي ندحر نجار قنيعنا مالتيو كاف شدي شهور حين عليه يحسبن تنحنا نقولوا لا مجمرة ما توتر حزي كونس ولا تو نجار معراري خان مرس عدالي خا ትግራይን ሓይልታት ሰላም ትግራይን ዳግማይና በቀጥታው ግጭት ከም ዘምርሑ ተገሊጹ ኣሎ ኣብ ዞባ ደቡብ ትግራይ ወረዳ ዛታን ኣብ ከባቢው ኣብ ዝርከባ ቀበሌታትን ኣብ መንጎ ሓይልታት ትግራይ TDF-ን ሓይል ሰላም ትግራይ TPF-ን ወተሃደራዊ ግጭት ከም ዝተወልዑ ተገሊጹ ኣብ ክልል ዓፋር ዝተወደበን ምስ መንግስቲ ፌደራል ርክብ ከም ዘለዎ ዝንገረሉን ጉጅለ ዕፁቕ ሓይልታት ሰላም TPF ኣብ ዝሓለፉ እዋናት ኣብ ከባቢታት ደቡብ ትግራይ ምስ ሓይልታት ትግራይ TDF ብተደጋጋሚ ክጋጨው ከም ዝጸንሐ ዝፍለጥ እዩ ሕጂ ድማ ኣካል ናይዚ ናይ ቀረባ እዋን ወጥሪ ዝኾነ ግጭት ተወልዑ ከም ዘሎ ዝተገለጸ ኮይኑ ኣብ ደቡብ ትግራይ ኣብ ወረዳ ዛታ ብርቱዕ ናይ ተኹስ ምልውዋጥ ዝተራእየሉን ረዓድ ህዝቢ ዘጋደደን ከም ዝኾነ ምንጭታት ካብቲ ከባቢ ሓቢሮም ዕፁቓት ሓራ መሬት 16 ግንቦት 2018 ነቋፅራ ግዝ ካብ ምሸት ጀሚሩ ንሩባ ጽላረ ተሳጊሮም ናብ ወረዳ ዛታ ብበዝሒ ከኣቱ ጀሚሮም እቶም ዕፁቓት ኣብ ትሕቲ ወረዳ ናብ ዝርከባ ደቆል مع سلام بريتوريا فريس إيلو بوقعي كاب زفلت سمونات تقصيرهم منجست فيدرال دمات حتى تجبر نايك قدمي مينستر أبي أحمد منجست جنا كسب حزي وقع وريتوي هابن هو حات قدمي شد الشعب تستخايدن تكونات كم حدا مخنيات بزخونة مرت عن استمسرته باسم مع بريتوريا نزفرسن كل لو بيت مخرون نبى سرح مليسلهم أبي قداي تجراي كتصيرون تايك خون زبل حتو كسب حزي بوقعي نتصرن إذا كنت كم زلودي كأصل ويس منجست فيدرال سقوم تكوسد سلطان كم استوزات أرز جلس هو حد كم نبوت هدرا وسقومتي كأتري خون بزعبة زوم 4 انتتات صوب ما يذهبون حسب كنا كافلكم تخلوا حدا كونات كي تولع سلامون كي سفنك أتصليو قدمون بدواتات نزنبر وسمم بريتوريا زيادة أنا بحدا جزء توسقومت هو حد 3 سمون كان تقصره منجست فيدرال زاجد وقع وريتو هابن أبون بر هو حد دبرتيون جبر ميكائيل 3 ميزيا 2010 منتن عام تمرت إثيوبيا نفلما أوان كابينيو أبز أكبر لأوان السلطاني جزياو من محدار بحيلي تحاز كمزلو بمجدي جز فيسبوك بصحفة بريزيدنت زجلس الجنرال تادس ورد بدحريو دمسويت السمعن بعنصارو السلطان كمستوز أصرز أوجه أبومبر هو حتى نزت أيشو كابينين والسنتات بمحلاف مرحنة كأصلي رألو مرحو منجست فيدرال أتعيشيون أفلتو إهبوني مچم ጉዳይና ትግራይ ከም ትሪዎ ዘለኹም በዓል ጻድቃን ዝሓዝዎ መንግስቲ ናይ መታው ጉዳዩን ብዝሓፀረ ክኸውን ኣሎ ሃገትሽን ኢሎምን ሃዋ ከተባሂሉ ዝተመደበ ስርዓት ሙሉእታ ስኽኺላቶ ዓለሙን ክኽኺላቶ ምስ ጀመርካ ሻዕብያ ፈሪሑ ሃዲሙ ነጊረካ ጻድቃን ናይ ሻዕብያ ፎብያ ነይዎ
ካብ ኣዲስ ኣበባ ንሻዕብያ ፈሪሑ ናባ ከመፁ እዩ ሓቂ ነው ኣብዚኣ ምስ ህዝቢ ኤርትራ ምርኻብ ምስ ጀመርካ ንሻዕብያ ፈሪሑ ሃዲሙ እዞም ሰባት እዚኦም ምስ ህዝቢ ትግራይ ምስ ህዝቢ ኤርትራ ክራኸቡ ከሎ የሕሙም እዩ ፎቢኦም ስለ ዝኾነ ኢትዮጵያ ኦልሬዲ ውዳቕ ዓዲ ምስ መንግስታት ተባሂላ ይብለካ ኣለዎ ንኤርትራ ኣኽቢራ ኣሜሪካ ልዕሊ እዚ እዩ ሓቂ ካብ ናይ ትግራይ ፖለቲከኛታት ወይ እውን ኣብዚ ሚድያ ዝመፁ ሬቲንግ ናትኩም እስክሃቡ መን እዮም እቶም ብኩዓት ነቲ ከባቢ ንትግራይ ድሓን ባዕሎም እንደወር ዘለዎ ኣብቲ ከባቢ ሰላምን ርግኣትን ብፍላይ ብወገን ኤርትራ ሰላምን ርግኣትን ንምምፃእ ዕትብ ዝበለ ኣተሓዛ ዘለዎም ድሕሪ ኢልኩም ኣነ መምህር አብርሃ ተኽሉ ጎደፋይ ስታሊን ቱ ሰም ኤክስተንት ብዙሕ ስለ ዘይሰማዕ ኮነ ስታሊን እዚ ሰብ እዚ ድማ ሽሙ ይፈለጥ ክኾን ናይ ብሓቂ ካብቶም ኣብ ሚድያ ዝመፁ ሰባት ዕትብ ዝበለ ከምኡውን ኣረጋይ እውን ቱ ሰም ኤክስተንት ግን ኩሎም ኣይሰማዕ ኮነ ነዊሕ ኣይሰማዕ ኮምን እንታይ የርእየካ እቲ መርገፂ ናቶም ንፁር ምዃኑ ኣብነት ዝፃትካን ዝብላ ዝበፅነ ፎብያ ናይ ኤርትራ ኣለዎ ኣብ ነፍሲ ወከፍ ኩነታት ነቲ ንኤርትራ ገንሸል ንምግባር ቀዳማይ ኣጀንዱ እዩ በዚ ኮይኑ በቲ እዚ ኣብቲ ቅድሚት ክንሰምዖ ፀናሕና ነቲ ኩነታት ክሽንክርሎም ናብ ካልእ ኩናት ንክወስድዎ ዝፅዕሩ ዘለዉ በቲ ናይ ሓራ መሬዱ ናይ ገለዶ እናተባሃለ እዚ ናይ ብሓቂ ኣገራምን ብዙሕ ጥንቃቐ ዘድልዮ ጉዳይ ምዃኑ ኢና ንርኢ ዘለና and ያ ምን ፃትካን ዝብልዎ ንሱን ጭፍሩውን ዝገብርዎ ዘለዉ ቀሊል ዘይኮነ ኩነታት እዩ ጥንቃቐ ዘድልዮ ምዃኑ ድማ ዳርጋ ብኩሉ መንገዲ በርሂልና ኣሎ ናው let's continue ናብ ናይ ኤርትራ ንሽተይ ክንሰግር ሓንቲ ካብቲ ኣብ ለንቀና ኣብ ሶሻል ሚድያ ተከታተሉ እንተለኹም ሰሚዕኩም እውን ትህልው ኢኹም ኣብዚ Egypt approves Cairo University branch in Eritrea. ግብፂ ናይ ካይሮ ዩኒቨርሲቲ ጨንፈር ኣብ ኤርትራ ንክህሉ ከም approve ከም ዝገበረቶ ከም ዘሕለፈቶ እዩ ዝነግር ዘሎ Egypt's Supreme Council of Universities has reportedly approved the establishment of a branch of Cairo University in Eritrea as a part of broader effort to expand Egypt's higher education presence abroad and deepen its education ties with Eritrea. ስለዚ ናይ ካይሮ ዩኒቨርሲቲ ጨንፈር ኣብ ኤርትራ ንክህሉ ተገይሩ ዘሎ ኢና ንርኢ ዘለና ኣብ ኤርትራ ክመፅኡ ኣብ ኣስመራ ክህሉ ማለት እዩ ኣገዳሲ ምዕራፍ እዩ ምክንያቱ ኤጁኬሽናል ሲስተምስ ናትና ነግድና ኣይኮነን ንኩሉ ነገር እንደጋ ክሰድድ ገለገለ ኣገዳሲ ኢንስቲትዩሽንስ ወይ ከዓ ናይ ኤጁኬሽናል ኢንስቲትዩሽንስ ናባኻ ክመፁ ፅቡቅ እዩ ማይ ፌሪስ ፍርህናተይ ዶሚኔት ከይገብርዎ ጥንቃቐ ክንገብር ኣለና ግን መንግስቲ ኤርትራ ከምዚ ብዙሕ ምክሪ ዘድልዮ ይመስለንን ምክንያቱ ናተይ መረዳእታ ኩሉ ግዜ ህንዳውያን ክመፁ ከሎ ኣብቲ ዓድና ነቲ ኣብቲ ካሪኩለም ናትና ነቶም ኣዝዮም ብቁዓት ኤርትራውያን መምሃራን ልዕሊኦም ደመወዝ ገለ ስለ ዝነበሮም ኣነ ሕጉስ ኣይነበርኩን ብሓቂ ዳርጋ መብዛሕትኡ ኤርትራውያን እዮም እቶም ብቁዓት መምሃራን ኣይ ነይሮም ዝኾነ ይኹን ህንዳዊ ዝመሃረኒ ኣብ ዩኒቨርሲቲ ይኹን ወላ ኣብ ገለ ዘዕግቡ ይነበሩን ንፋዓት ኣይነበሩን ኣይብለኩም እየ ግን ኤርትራውያን ካብኦም ኣፀቢቖም ይነፍቑ ኮይኑ ይስምዓኒ ነይሩ ግን ኣብዚታት ነቶም ካልኦት ሃገራት ካብ ካልእ ዜጋታት ዝመፁ ንኤርትራውያን ክምህርዎ ብቅዓት ዘለዎም ገለ ፅቡቅ እዩ ግን ንኤርትራውያን ድማ ቅድሚት ምምፃእ ንዓይ ሓደ ካብቲ ቀንዲ ዘገድሰኒ so it's good እዛ ዜና እዚኣ ተዕብዶም ዘላ ሓደ ኢትዮጵያ እዮም ኣብ ዓድና ወላ ሓንቲ ነገር ታኒካውን ክሰርሑ ዘይክእሉ ዝነበሩ ናይ ግብፂ ዩኒቨርሲቲ ናብ ኤርትራ መፅኡ ፅንዒ ኢሉ ድማ ናይ ግብፂ ቴክኖሎጂታት ናብ ኤርትራ መፅኡ ናይ ግብፂ ከምዚ መፅኡ ምስ ክፅለል እዮም because they cannot do much ወላ ሓንቲ ክትገብራ ይራናካን ዝምድና ጌርካ ወላ ሓንቲ ክትገብራ ይራናካን ስለዚ ናይ ብሓቂ ፅቡቅ ተበግሶት መንግስቲ ኤርትራ ንቅድሚት ገፅካ ናይ ዩኒቨርሲቲ ድዩ ናይ ቴክኒካል ስኩልስ ድዩ ናይ ካልእ ድዩ ናይ ኢንዱስትሪ ድዩ ናይ ካልእ ፅቡቅ ጥራይ እዚ ተበግሶ እዚ ፅቡቅ እዩ we really need these things ከምኡ ድማ ካልእ እውን ኣሎ ኣብዚ ዘይጠቀስኩልኩም ኣብ ታሕቲ the decision was announced at a regular meeting conducted by Egyptian Higher Education Services I don't know ካበይ ኣምፅኦም ካብቲ ኣርቲክል ሳምራይዝ ዝገበርዎ እንታይ ይብላ ኣሎ internal ነቲ ናቶም ዩኒቨርሲቲ ንደገ ክሰድዎ እዮም ዝደልዩ ዘለዉ digital transformation a new ERP system was approved for all universities led by former minister so education system ናቶም ናብ ካልእ ሃገር ገይሮም ንዓታቶም እውን ከም ዓበ ነገር እዮም ዝርእይዎ ዘለዉ ስለዚ ኢጅፕት green light Cairo University campus in Eritrea ስለዚ ካምፓስ ናቶም ኣብ ኤርትራ ንክመፅእ ፅቡቅ ነገር ይገብሩ ኣለዉ ኤክስፓንሽን ናቶም ስለዝኾነ ንግብፃውያን እውን ከም ፅቡቅ ነገር እዮም ዝርእይዎ ዘለዉ ብሓፈሻ ኤርትራ ፅቡቅ ዝኾነ ኣተሓዛ ናይ ትምህርቲ ኣለዋ ፕሬዚደንት ኢሳያስ ኣብ መደረ ናቱ እውን ኤጁኬሽናል ሲስተም ኤክስፓንድ ክንገብሮ ኢና ካብ ቅድሚት ክሳብ ላዕሊ ኢሉ ነይሩ
ፅቡቅ ተበግሶ ድማ ንርኢ ኣለና ንቅድሚት ጥራይ ኩሉ ተበግሶታት ፅቡቅ እዩ ንኩሉ ነገር ብዓይኒ ጥርጠራ እናረኣና ጌጋ ምባል ኣየድልየኒና ንኸይድ ጥራይ ንቅድሚት ገፅና ምስ ግብፂ ዝግበር ዘሎ ርክባት ድማ ኣብ ዝሓለፈ እውን ሪኢኹም ኢኹም ናይ ባድር ኤርላይንስ ዝበሃል ናብ ማእከላይ ምብራቅ ንዘሎ በረራታት ክሕግዝ ከም ዝኽእል ናብ ሱዳን ናብ ስዑድያ ናብ ካልእ ብጣዕሚ ፅቡቅ እዚ እውን ፅቡቅ ተበግሶ እዩ ብሪልያንት ስቴፕስ ብፍላይ ኤርላይንስ ናትና ኤክስፓንድድ ክኸውን ክኽእል ኣለዎ ትርኩሽ ኤርላይን ብጣዕሚ ኣቢዩስ ከም ዝገብሮም ዘለኒ ኤርትራውያን ካብ ብዙሕ ቦታታት ሰሚዐ ኣለኹ ስለዚ ንዓታቶም ምሕማይ ዘይኮነ መተካታ ናታቶም ክንፈጥር ከለና ኩሉ ግዜ ፅቡቅ እዩ እዚያስከራይዋ ነገረ መንገዲ ታሪክ እውን ይኾነኩም عقودة تخراسي قام سماخ بابور إنما معنى بقص جنبرن خطليان هم لسان حيتيستو شنو ببلين اليوم ذا فيديو جيروما أبغزت ليان زنبرة بشن شاتمتن إسرائيل كلتن زنبرة من قد بابور بكباب كرنك حلف كل يوم زريوخا by goodness كم يزبلت باغين يروت عادي كم الله سيجنا بدحن كم تري وزر لهم زيا كم يلو بأب كباب كرنا بيت طوي بلا هم زنبرة قلنا دي زنتو نزي أدمنته بالناملاخ أبي إرترا من قد بابورنا إرترا تغفيتو كشرا شروق اللو كن ريو تسفان قبر مقبار تبغيو كل زي تسفاز اللو يونتي نقرات ونكبات أزغل سلازي بزوج تبغو نقرات نسمع لنا أملاخ يتحوسو إذن ريو زلنا كنا تادما ناب تبغو قصو كيدو من قد عيرناتنا من قد بابوراتنا تكنولوجيناتنا أوتوبوساتنا مقعزيا كل نقر تغيرو ፅቡቅ ነገር ክንርኢ ተስፋ ንገብር ኤርትራዊ ብፍላይ ውሽጢ ዓዲ ዘሎ ድማ ዝግባኣኩም ይነዊሕ ስለዝመከትኩምን ስለዝነኸስኩምን ፅቡቅ ናትኩም ክንርኢ እንድሕር ክኢልና እንታይ ሞ ዘይረኸብና ክንብል ኢና ቶም ኣብ ደገ ዘለና ናይ ሎም ኣርእስቲ ድማ በዚ መንገዲ ጉዳይ ላይክ ምግባር ሼር ምግባር ሪኢቶምን ሓሳብኩም ግደፍ እናበልኩ ምዝያ ክገድፈኩም ኣሕሊፉ ዘይሃበ ነዛርን ቀደሙ ወሰነ ዘበለ ብርሃት ደሙ نصفو